زأمن عركي حفتون بأمريكا نخوصدلو منم تفطراو سمعيتن فقرن زي بالله مرعواني أبهيوتكا معرى نفسخا أتأمنن تختنفاسي بمال التسوى عرك انت هاليكا كم حاوكا إخا أطريو أتعرك خادما حفتي كاب كلنا والد زوالس أتيا نع خادما تقبئكا إلو مس زهابكا علم كلو أبيد كازا أتوت كويني اسمعكا بفلاي أبزرحو معرابن نبرا ودات بسئنت متسامرتن الساقة زلنا بحابتا عركها اختركبن كاللخا كم رقا ولادي إيخات تحاسبو جن اتحوناتن عركناتن نحادا سورتن كولن مشفان انت خوناخا اتاسبيتخان منابرتخان كتكون زتمرعا خايا قوال بتفطرقا نعخا يخون خالي سبعي زخون سمعيتن فقرن صوتا وركبن كهب زي خيل فترة اين تبلت كخا أوا قبل علي استرأي صوتا وفقري كم أبكو حز فسا سماي أيستمعورون انت بلا كانت لها سمعي تيدروس يبحال لومي اتعاركي زعلم اللي مرير متصاوديان أبوشت مدك أسخف لزقات أمن نسقاين زسقان كعللوكمي كساب موداتا دما تخاطاتلني نزي فيديو لايك شير بمقبار كوم دما بيتسبنا نخدكونو سابسكرايب بمقبار نزي فيديو لايك بمقبار كل من انتاك بصح شير بمقبار سابسكرايب تزيقركم سابسكرايب بمقبار بيتسبكونو ناتي نايت محازين عركنات كاب قلعنتنا جميرو أب حدا جزا عبينا أب حدا بيت مرتتا مهرنا حما أنصبقن بحدا حلفنا أب جزاوتنا نقولنا تسمران زرائينا كاب محير تفالالينا زين فلت مخوانا إحوات مبر عروخي مسلون نيرو أما أدام سوز إحناون كم مبزحتهم إرتراوين مناسي صبقنا براخن دلي حبيرنا نسدة مرحنا حاجة ريغاندا كتما كامبالا دما أتنا أنا عدل جيرة كلما حواتي أبو صاي هاجر سلز نبرو قلتيفنا بأمريكا أتخو محازايجن أبو يوغندا نعمت الطرفة كاب كل عنتناون نفلما جزي تفلالنا يخون مبر اتناي بوتار حقت نجمد عركنتنا نحونتنا نفتصم أي بطشون وترجزي نداول تجمعتنا عواتاتنا ونكافل نورنا أبو يوغندا حدار جيرو دما خلت تقول وليد نيرو نابراي غاندا سلز فلطو نام نسنتنا نحونتنا عركنتنا سلز ذكرنن ورحي عقمي جنزب كم دموس يزل أخلو نيرا أبجزانا نجزء من بحدا بلعنا عبنا خنا بك أنا بمتشوت إننا نبركو نسون من تايز الجنب بمبال ننشين السدراويتون حجزهم نيرا أنا حساس الدجزانا سلز خونكو زحجزان نمبر كابايز صباين سبين برا تحدى زحجزو عركي نيرو حدا معلت تعركي حدا حسب نصلي رهو حفتي قبيزا لامو كابساوات مليسا أب منستر مقعزا مرخبتن تمديبات سرح سلازلا كنا مرعوا حاسبنا لنا أمو أركنتنا نابز بدنا مئنتان كنا ساقاقرو بعلو لتاي سلازخوان كادما زاحانتي حفتي نعاقا قهبكا وسينا اللخو نسخاون طوعي سلازخوانكا حفتي تقبئكا كمزي أنا حدار جيرا كل تقول وليد زلخو وليد كاختر إن اللكا بمبال قبل علي زي نبرا حساب أقرب لي أنا يمرعوكا يحسب انت نوركو نرهوا حبتي عركيقن فتسيمي حسبان نيرا بقول عان سدت قديفة يا مسوات أخو كم زقبوزاتون بورد راح يسمع نيرا عركيون تدرس حوي بلن بني حونت كأنا نسخة سبعيخة حداري لي كأيو رهواد ما دروغو بيزالا أبزين حد كامت إممان شتا ما يكون زلوك زي أبصبو غير كان سدران تفلت قوالنا العلي انتاي تدلي نساون مستيدروس كتمرعوي إخي انتيليا حقوساو سنة كلونيو نرهوا حبتي تمرعي قاب إرتراء انتوتيقايا نعيون عبيو علتا إندابلا كأمنا نتجدد أنا نرهوا بنشي أزفلت أنيرا صبغتن هد إزبالتن صريتن قواليا زنبرك ولا قامس آخمر حاسب زي فلت انت نبركو كم قوال عامس عبيت صبغتي قوال كم تخون قنت فلت يعنيرا ناي حجز إلى مسدد ليون قاشا سمعي تسمعني نملكعان مس ناي قدم هدأتان ناي قوال عن صهنان تحابيرونا فكركوا كمرعواون هرفكو اتزامنا عركي سلازخونه دما ازي سلام رقح ولدي فتار زدال ولا عدليو كسقرو يبلين بمبال امنكو مسرحوا بإنترنت تراخبناون فقادام خوان حبرتني أكتشعو أوان بناي سرح مقشاوات إسلاز نبركو رهواون إنترنت كم دليا سلازي نبرا بزحن الرخبي نبرنا أون دماغ ندتي عللنا قلنا أبس درابيتا سلاز فلتا سخفتاي نبرنن
أنا تفكروا إن هالواب ناي محازاي تغطي تمرعوني كيتهلو كالرقاقص يدليتي نيرو أفكاري خم زينا براون كابقا الرقاقصكو بسرابيت درجاون ليلا تغيرو مرعاون توسنا سدراين سدران بناتين عركين عركنت أتصبيقهم سلازفلطو اتيمو بسبو بحاقوس يوم تقبلومو نليلا زقبرو راين سلماتن كدان سبيتي زخونن كل جنزب سديد اللامون ولدين ولد رهوان አዲስ አበባ ወይ ዩጋንዳ ተአኻኺብና ጽምብል መርዓ ክንገብር እኳ መደብ እንተነበሮም አነግን ሕጽር ዝበለ መርዓ ገይረ ንረህዋና በአሜሪካ ክትመጸኒ እምበር ከጋፍሖ አይደለኹን መርዓና ሓጽር ደለኹሉ ምኽንያት አነ አማነ እምነት ፕሮቴስታንት ስለዝኾንኩ አነ እቲ ስድራይ ዝገብርዎ ናይ ጓይላን ጨፈራን ወራይ አይደግፎኔ ስድራይውን ንናተይ ጋሻ ሃይማኖት ናይ ሽብሸባ መርዓ አይቅበልዎን እዮም ስለዚ ኩላህና ዘይንድግፎ መርዓ ተረፊ ወሲነ ወለደይ እምነተይ ከም ዝቀየርኩ እንተፈሊጦም ከም ድላዮም እንተዘይምርዕዮምኒ መርዓይና ብሓዘን ክትልወጥ እያ ንረህዋውን ብግልጺ እምነተይ ከም ዝቀየርኩን ንሳውን ኣብ እምነተይ ክትኣቱ ድሌት እንተሃልዋ ተወኪሰያ ተቀቢላቶ እያ ድሕር መርዓውን ኩሉ ወጻኢታት ሸፊነና ካምፓላስ ገርኩዋ ዩጋንዳ ምስ ኣትወት كم دلها بفيديو إننا تداولنا نعلن نورنا رهوا كم تقدم زفلت آجره زبالت قال عزي كوناتس ترر زبالت سب بزحنا كبطرات قالات زي تزوتر كم زند عمات دك إلومي بيبي ماي لاف مقوري معاري نقوسي زي تبل قال كوينة عارخي بيع قندما سبنا الناتو بحرات سلزلوو كدم حجي كم أبو حوا كدم حجي كم عرك حوا طرحنبر كم سبعة سلزي تفلتنن كن لما مدينة بمبالي كابتكون ركبنا زحل نبرة نافقكي نمبهاهال يفكرك أننا تبهاهالنا أين وقعن جن أنا ونسرح تحس لزنباركو هيقلبولو النيرة دحرني حدا عامتن قالن مسرحن ون رهوا فيزا رخيبانا بأمريكا مزقت اتاني حلاليك تمزق كم زلا مسفلتكو بهرفتان بتهواخن تحمسكو كابت عرفت زي بلو هلا خسرحيون ناي سلسة ورح عرفتو صدكو كل زدليا عداليون تصبيع جمركو رهوا أب معرفي نفرتي مستقبلكوا صباقي أنا عيني زسكر نبرة قن كل نجر دسايبلنن بابا حقيفنا بأجز إكوين كلخو كمزيكوا أب تيك توك فيلم إنريو بقويا مزاس حق النبعات تحواوي سوا كتحقفني إنها تتصبخو وعلى حانتي أجبرتن مس حقف قواون سونتا درقة فشخ تأون لؤم نبرة أبعين تاون وعلى حانت نايفقر برهاني نبرة دحان قاشاس لزخونتي بمبالون ننبسي يصنعنا أخوا جن جزامس أتناون أقرار بأيهم كل نجار زحيل نبرة كم زي دحرخن دي عمتات نراخب زلنا زي كونس كم زي بحادة حديرنا لومين كهونا بعدا غازوات أتيات مسل نيرا سبيتي زي كونتس كم زحانت بيت سبزمت أتيات مسل نيرا عركعوي حواس لزخونك حفيراتني تخون كن لما مدلنا بموالون حسبكو قندما أزيا ترارتني مأتوي سعان كلا كساب نلمامد بمبالون ولا قوا سلا سدت كم بحتاوي قوال هيوان كابزي قربنا وحكير انتخونكو فتسي ما ايقرب كوان نساون نخ قربا ايدفاف ان نيرا تحرسو من دما تقدامي تليتينا بحدارنا مزقت أب عراتنا خنقرر مش جمرنا جن رهوالك خم حنتنا بكفلة متوحت تأتو زلا سب برتوع جنقت كسمع جمرة سبنا تاين قد عين تادمان بعت ملأ كحافها قربا انكلخو أكالات زحل نبرة قز أبز واقع الشخة رهوان تخوين كتفرح اللغي كبلون حاتتكوا نساقن سقط رحيات بالنورت سرحي قني قدفكن دنقلن أقوس دان كاللخو لعليا أنا اتساقي كم حراس نبرون مقراب كالأتني سقاو ركب كنقبرن كلنا نساخاب كنزا أوز أي كالي سمعي تفوتي مي نبران لكع خم قديتات فتسمو زلانبر كم حانتي زفك أرد سبيتي تمثلي نبرتن اتزقدد دما ركب مسفت أمنا أب عين مدرقاتيا بمرات تبك نبرت ازي خونتات زي دما نسومنات كتسالة أنا كتشنا جمركو من البات قدم زقات أمانة عمد ستراولا من هلدو من البات قدم زقات أما ويس أنا دزي سحباي هلو يخون اندابلكو لنفسي ترقاقامي حاتت نبركو تعاركي كدولن كلو كميل لخو ميبلني أنا دما بحفرة بقانزان توحيته بوشتي إنا تساقوخو دحنا إنا يبلو نبركو أبتم زقط على وارح جزانا مو سفر فقري خون زقبو زحول مقابر تغير أنا نرهوا نمحقوه زي قورا نقرينا برنن كبور هيابي كزألا
ናብ መዘናግዕ ቦታታት ይወስዳ መዓልታዊ ድማ የፍቅረኪ ጽብቕቲ ኢኺ መጻኢና ከምዚ ክኸውን እዩ እንዳበልኩ ስምዒተይ ይነግራ ነይራ ንሳ ግን ልክዕ ከም ሓወልቲኣ ነይራ ፍሽኽቲ ኣትርጉም ኣልቦ ቃላታ ድማ ሓጸርቲ እቲ ዝገደደ ግን ኣብ መደቀሲ ክፍሊ ዝነበረ ቃንዛ እዩ ስጋዊ ርክብ ክንገብር ኣብ ዝፈቶም ኩሉ ግዜ ትንፋሰይ ሓፅራ ሰብነታ ይጭበጥ ልክዕ ከም ሓንቲ ዓብይ ገበን ትፍጽም ዘላ ድማ ትፈርሕ ነበረት ናብ ሰብነታ ድማ መቕራብ ተዓብየኒ ዋላ ዳ እኳ ነብሰይ ይወቅስ ተነበርኩ ተባዕታዊ ስምዒተይ ደፊኡኒ ብሓይሊ ክራኸባን ከለኹ ድማ ትቆንዞ ትጭንቕ ነበረት ሓደ ምሸት ኣብ ሳሎን ኮፍ ኢልና ሓሰብኩ ሓደ ዓብይ ፍርሕ ተሰማዓኒ ኣነ ድየ ዘይሕጉሳ ዘለኹ ወይስ ከም ሰብኣያ ክትቅበለኒ ከኣለትን እንታይ ጎዲልዋ እንታይ ደጉዲለላ እየ ብምባል ንነብሰይ ወቀስኩዋ ባዶነት እውን ተሰማዓኒ ሓቂ ሓይሽ ተባዕ መንፈስ ዝነበረኒ ብፍርሒ ክውሓጥ ጀመርኩ ምስ ድንግልና ስለ ዝጸንሐትኒ ምስ ቅድሚ ሕጂ ዝነበራ ፍቅረኛ ኣዋዳዴራትን እንተኮይና ጥርጥር ኣይከኣልኩ ትፍቅሮ ከይህልዋ እውን ሓቲተያ ኣፍቃሪ ከምዘይብላ ነፍቅራ ከምዘይትፈልጥን ነገረትኒ ዘይፍታሕ ገደል እውን ኮነኒ ብምምርዓወይ እውን ካብ ልበይ ተጣዓስኩ እታ ንብሕተይ ሰላምን ዝነበረት ህይወተይ ብጭንቀትን ባዶነት ተዋሓጠት ብምስጥር ድማ ኣብ ኢንተርኔት ሓበሬታ ክደሊ ጀመርኩ ስለምንታይ ኣሰበይተይ ጾታዊ ርክብ ትፈርሕ ስለምንታይ ፍቅሪ ዘይትልግሰለይ እንዳበልኩ ምስ ፈተሽኩ ሓደ ዘገርም ሓቂ ረኸብኩ እዚኣቶም ድማ ሮማንቲክ ሴክሹዋል ይበሃሉ ኣብ ውሕዳት ዘጋጥም ተፈጥራዊ ጸገም ከም ዘሎ ፈለጥኩ ኣብቲ ዘንበብክዎ መጽናዕቲ ገለ ደቂ ኣንስትዮ ብተፈጥሮአን ብዘይ ዋላ ሓንቲ ናይ ሕሉፍ ዓመፅን ወይም ድማ ሕማም ናይ አንጻር ጾታዊ ናይ ፍቅርን ስምዒት ይኹን ናይ ጾታዊ ባህጊ ከም ዘይብሎምን ተገሊጹ ነበረ እዚኣቶም ድማ ሮማንቲክ ሴክሹዋል ይበሃሉ ንሳቶም ብኣእምሮኦም ጥዑያት እዮም ማሕበራዊ ፍቅሪ ኣለዎም ግን ናይ መጻምድቲ ስምዒት የብሎምን ረህዋ እውን ከምዚ ዓይነት ስምዒት ክህልዋ ይኽእል እዩ ብምባል ሓሰብኩ ከምቲ ዝነበርናዮ ክንቅጽል ስለ ዘይንኽእል እውን ብግልጺ ክንዘራረብ ወሰንኩ ንጽባሒቱ እውን ንረህዋ ኣብ ቅድመይ ከፍ ኣቢለ ብደንቢ ጠመትኩዋ ረህዋ በልክዋ ብህድኣት ሓደ ነገር ደኽሓተኪ ንዓይ ትጸልእኒ ዲኺ ወይስ ካልእ ዘይፈለጥክዎ ጸገም ኣለኪ እዩ ረህዋ ንነዊሕ ግዜ ስቕ በለት ድሕሪኡ እቲ ንዓመታት ሓቢኣቶ ዝነበረ ሚስጥር ምስ ንብዓት ዓይና ፈሰሰ ቴድሮስ በለትኒ ብድምጻ እናንቀጥቀጠት ንዓኻ ጥራሕ ዘይኮነስ ኣነ ካብ ዝፍጠር ጀሚረ ንወዲ ተባዕታይ ዝኸውን ስምዒት የብለይን ፍቅሪ ማለት እውን እንታይ ምዃኑ ይፈልጦን እየ ምሳኻ ርክብ ክገብር እንከለኩ ልክዕ ከም ሓደ ዓመት ዝወርደኒ ዘሎ ኮይኑ ይስማዓኒ ምስ በለትኒ እቲ ኣብ ጎግል ዘንበብኩ መጽናዕቲ ተዘከረኒ ሕርቃንን ድንጋጸን ተሓዋወሰኒ ጀመረ ግን ድማ ብትዕግስቲ ክሰምዓ ወሰንኩ ኣብ ህይወተይ ብዙሓት ኣወዳት ኣፍቂሮምኒ እዮም ንገሊኦም እውን ክሳብ መዓዝ ከምዚ ኢለ ክነብር ኢለ ሕራይለዮም ነይረ ግን ድማ እቲ ንሶም ዝገልጹለይ ፍቅሮም ክትንክፉንን ክስዕሙንን እንከለዉ ዝስምዐኒ ነገር ንዓይ ትርጉም ኣልቦን እዩ ነይሩ ንስኻ እውን ፍቅርኻ ክትገልጸለይን ክትስዕመንን እንከለኻ ኣብ ግዜ ጾታዊ ርክብ ድማ ካልእ ሰብ ክትከውን ከለኻ ቆልዓ ኮይንካ ኢኻ ትስምዓኒ በቃ ኣእምሮይ ይቃወመኒ ኣሎ ብዙሕ ግዜ ንምንታይ ከም ተነፍቅርና ኢለን ዝነብዓን ሕቅቕ ዝብላን መሓዙተይ ዘይኮንኩ ኢለ ይጭናቕ ግን ድማ መፍትሒ ረኺበ ኣይፈልጥን ስድራይ ብዙሓት ደለይቲ ኣምፂኦም ከምርዑን እኳ እንተሓሰቡ ጭንቀት ስለ ዝገበርኩ ግን ኣቋሪፆም እዮም ሕርቃነይ ድማ ክቆጻጸሮ ኣይከኣልኩን እሞ ስለምንታይ ተመሪዕኽኒ ስለምንታይ ኣሜሪካንም እንተክወስደክ ድዩ ስድራኺ ወለደይ ኢለ እንሓሰብክዎም ንምንታይ እዚ ሓቂ እንዳፈለጡ ምሳኺ ኣዋሲዎምኒ ብሕርቃን እዳዊ እንዳተንቀጥቀጠ ጅማውተይ ተከታቲሮም ሓተትክዋ ብፍርሒ ድማ ተዋሓጠት ቴድሮስ ሓወይ እግዲድ እንበለትኒ ብምረት እንዳበኸየት ንሱ ኩሉ ይፈልጥ እዩ ነይሩ ኣነ ክምርዖ ከምዘይደሊ ኣብ ርእሲ ዝኾነ ይኹን ወዲ ተባዕታይ ስምዒት ከምዘይብለይ ወዲ ከምዘጭንቐንን ይነግሮ ነይረ ንሱ ግን ቴድሮስ ሃፍታም እዩ ኣሜሪካ ክወስደክ እዩ ጽባሕ ምስ ለመድክዮ ከዓ ክትክሕስዮ ከተፍቁርዮን ኢኺ እንዳበለ ምስ ወለደይ ኮይኑ ጸቕጠኒ ግን ኣይተሓዘሎም ብኽፍኣት ኣይኮኑን ሓወይ ስለ ዝኾንካ ጥዑይ ሰብ ስለ ዝኾንካ ጸገመይ ክትርድአኒ ትኽእል ኢኻ ክትጻወረን እውን ትኽእል ኢኻ ኢሎም እዮም በቃ ከም ሓፍትኻ ክትርእኒ ስለ ዝደለየ እዩ በጃኻ ኣይተሓዘሉ ምስ በለትኒ ኩሉ ነገር ሽዑ በረሃለይ እቲ ማዕረ ነብሰይ ዝኣመንክዎ መሓዛይ ንዓይ ከም ዓርኩ ገባሪ ጽቡቕ ዘይኮነስ ከም ሓንቲ ሓፍቱ ናብ ኣሜሪካ እተስገር ናገሩ ይዝረኣየኒ ሓፍቱ ብተፈጥሮኣ ናይ ፍቅሪ ስምዒት ከም ዘይብላ እንዳፈለጠ ኣብ ማእኸል ጸልማት ደርበየኒ እቲ ናይ ቁልዕነትናን ሕውነትናን ዕርክነትናን ብግሪን ካርድ ሸይጥዎ
ሕጂ ኣብ መንጎ ክልተ ጎቦታት ተቐርቂረ ኣለኹ ረህዋ ንጽህቲ ሰብያ ጸገማ ድማ ፈትያ ዘምጽኦቶ ዘይኮነስ ተፈጥራዊ እዩ ኣነ ብሰንኪ ዝኣመንክዎ ዓርከይ ግዳይ ኮይነ ረህዋ እቲ ሓቂ ምስ ነገረትኒ ንሰዓታት ኣብ ጸልማት ክፍሊ በይነ ኣጽየ ሓሰብ ኩሉ ቁጣዓይ ኣብ ልዕሊኣ ዘይኮነስ ኣብ ልዕሊ እቲ ዓርከይ ዝብሎ ዝኣምኖኒ ነይሩ ቴሌፎነይ ልዒለ እውን ደወል ኩሉ ስማዓስኪ እንታይ ዓይነት ሰብ ኢኻ ንስኻ ኢለ ብዓውታ ጨደር ኩሉ ሓንቲ ከም ዘይፈልጥ ኮይኑ ቀረበኒ ድሓንዲኻ ቴዎድሮስ ሓወይ እንታይ ኣጋጢሙካ ድዩ ተገምጢሉ ድማ ሓተተኒ ኩሉ ሽርሕናኻን ተንኮልካን ፈሊጡ እየ ሓፍትኻ ስምዒት ፍቕሪ ከም ዘይብላ ተፈጥሮ ጾታዊ ባህጊ ከም ዘይብላ እንዳፈለጥካ ስለምንታይ ንዓይ ኣመርዒኻያ ስለምንታይ ንዓመታት ዝሃነጽናዮ ሕውነትና ንሓንቲ ኣብ ኣሜሪካ ትነብር ግሪን ካርድ ሸይጥካዮ ብቕንዕና እንተትጥይቐንኩ ከምቲ ንዓኻ ዝሕግዘካ ንሓፍትኻ ንኣሜሪካ ንምእታውን ሕግዘካ ነይረ እየ ተዓርከይ እውን ንውሕድ ደቓይቕ ብጸጥታ ተዋሓጠ ድሕሪኡ ግን ኣብ ክንዲ ቅርታ ዝሓተኒ ክማጎተኒ ጀመረ ስማዕ ቴዎድሮስ ሓወይ ንስኻ እኮ ዓርከ ኢኻ ሓብተይ ኣብ ኤርትራ ብዘይ ሰብኣይ ክትነብር ደስ ይብለካ ድዩ ኣብ ኤርትራ ምምርዓዊ ምስ ኣቤትና ንቴዎድሮስ ተመርዓዊ ኣሜሪካ ክወስደኪ እዩ ምስ በልናያ እያ ሓራይላትና ይርዳኣኒ እዩ ንግዚኡ በዲለካ ክኸውን ይኽእል እየ ምስ ግዜ ከም ትለማመዱ ግን ርግፀኛ እየ ረሃዋ ሓብተይ እውን ብርኽቲኣ ከም ስማ ረሃዋ ዝዓሰሎ ሓዳር ክትገብረልካ እያ ብኸፍኣት ዘይኮነስ ሓፍቱ ኸድሕኒሉ ከም ዝበደለኒ ክእምነኒ ተቓለሰ ትመሓዛይ እውን በደለኛ ኢኻ ንስኻ ሓብትኻ ክተድሕንስ ከመይ ጌርካ ንሓውካ ትብድል ኣነ ሓውካ ኣይኮንኩን ዴ ካብ መቕረብ ንነቕርብ ጌርካዮ ግን ሓብትኻ ኣሜሪካ ክትኣቱ ንዓይ በዲልካኒ ምሽ በልክዎ ብምረት ኣነ ናይ ጽዕነት መኪና ኣይኮንኩን ንሓዳርን ፍቕርን ድሌትን እየ ዘቐውም ንስኻ ግን ንዓይና ኣንዘለዓለም ክንሳቐ ፈሪድካልና ኣለኻ እናበልኩ ሕርቃነይ ድሕሪ መንፋሰይ ኣብ ጥፉእ ኣይትዛረብ ክፉእ ብምባል ቴሌፎነይ ዓጸኹ መሓዛይ ንፍቕረይን ተኣማንነተይን መሸቀጢ ተጠቒሙሉ እቲ ዓርከይ ናይ ዘለዓለም ብጻየይ ብምባል ዝተቐበልክዎ ሰብ ልቡ ካብ ሓጺን ዝደረቐ ስሱዕ ሰብ ምዃኑ ተረዳኹ ልቢ ናይቲ መሓዛይ ከምቲ ናይ ቀደም ብቁልዕነትናን ከለና ዝነበረ ንጹህ ከም ዘይኮነ ፈለጥኩ ኣብ ዓድና ዘለዉ ስድርኡን ኣሕዋቱን ዝሓለፉ ናይ ናብራ መስገደልን ንሱ ኣብ ዩጋንዳ ዘለዎ ቁጠባዊ ማሕነቆን ልዕሊ ፍቕርን እምነትን ዕርክነትን ረብሓኒ ቁጥሮ ከም ዝነበረ ንዕለቱ በረሃለይ ብድሕሪኡ ምስ ረሃዋ ኸፊልና ተዛራረብና ንሳ ካብ ብልባ ትድንግጸለይ ነበረ ቴዎድሮስ ንስኻ ብጣዕሚ ጥዑም ሰብ ኢኻ ካብይ ዝሓሸት ሰበይቲ ክትገጥመካ ኣነ ግን ንዓኻ ጥራሕ ዘይኮንኩስ ንማንም ወዲ ተባዕታይ ዝኸውን ስምዒት የብለይን ኣነ እሞ እንታይ ክገብር በቃ ይተዓደለንን ደስ መበለኒ ነይሩ ፍቕሪ ዝኣክል ጥዑም ነገር ምኽሳረይ ሕጉስታ ኣይኮንኩን ግን በቃ ዋላ ክጽመም ዝከኣለንን ተፈተንኩ ምሳኻ ርክብ ክገብርን ከለኹ ግን ንዓይ ገሃነሚ ዝኾነኒ በለትኒ ዝሕንዝሕና ናበዐት ሽዑኡ ሓደ ውሳነ ወሰንኩ ሓዳር ብግዲ ክኸውን የብሉን ንረህዋ ከዓ ኣይጸላእኽዋን ምኽንያቱ ንሳ እውን ጉዳይ ናይቲ ሓዋዛ ኣለሞ ሸርሒያ ነይራ ድሕሪ ሓደ ሰሙን እውን ብስምምዕ ብሰላም ተፈላለና ንረህዋ ንኣሜሪካ ዘእትኽዋ ንዓብዪ ሓዋውዕለታ ዝወዓለላ ክትሓስቡ ሓቢረ ከምቲ ዝደለየት ዓይነት ህይወት ንኽትገብር ፈቐድኩላ ኣነ ድማ እቲ ንዓመታት ዝሓለምክዎን ብዙሕ ወጻኢታት ዘፍሰስኩሉን ሓዳረይ ኣብ ቅድሚ ዓይነይ ክፈርስ ብዓይነት ተዓዘብኩ እቲ ዝኸፍአ ቃንዛ ግን ስድራ ቤተይ እንታይ ኢለ ከም ዝነግሮም እዩ ነይሩ እቲ ዝኣምኖ ዓርከይ ኣታሊሉን ንምባል ንዓይ ዓብዪ ውርደት እዩ ነይሩ ግን ድማ ሓቂ መረጽኩ ንወለደይ እቲ ሓቂ ነገርክዎም እሞ ንሳቶም እውን በቲ መሓዛይ ዝገበሮ ተግባር ኣመናሓፈሩ ግን ንረህዋ ዋላ ተፈላሊና ካብ ገዛይ እንተወጸት ካብ ኣእሙረይ ግን ክትወጻይ ከኣለትን ካብ ወልዓኣ ስለ ዝፈልጣ ንዓመትን ገለን ከም ሰበይተይ ኣሚነ ስለ ዘፍቀርክዋ ኣብ ኣሜሪካ እውን ኣብ ሓደ ገዛን ዓራትን ኣንሶላ ተጋፊፍናን ብዓውይኡ ድማ ድንግልናኣ ስለ ዝወሰድኩላን ካብ ጥቓይ ምስራሕ ሓቐት መንፈሰይ ክረጋጋእ ኣይከኣለን ልዕሊ ኩሉ ግን ብዘይ ጾታዊ ስምዒትን ፍቕርን ምፍጣራ ካብ ልቢ ሓዘንኩላ ክንፋላለ ውሳነ እኳ እንተኾነ ብሓባር ከምቲ ዝወሰናዮ ክንፋላለ ውሳነ እኳ እንተኾነ ከምዚ ዓይነት ስውር ወይ ምጸማም ስለ ዝኾነት ጥራሕ ንሰበይተይ ጠለምክዋ ኮይኑ ተሰማዓኒ እዚ ናይ ረህዋ ሕማም እውን ፈትያ ዘምጽኦቶ ይነበረ ብዛዕባ ናይቲ ሕማማ እውን ብዙሕ ኣጽናዕኹ ዋላ ብልዕሊ ጾታዊ ፍቕሪ ይሃልዋ ዋላ ብጾታዊ ስምዒተይ ተፍቅረኒ ልክዕ ከምቲ ንወለዳን ንሕዋታን እተፍቅሮም ክተፍቅረኒ ኣይኸብዳን እዩ ጽባሕ ንግሆ ቆልዑ ምስ ወለደት እውን ክትንከባኸቦምን ፍቕሪ ኣዶነት ለጊሳ ከም እትዕብዮምን ከም ዘይጽግም ኣረጋገጽኩ ኣብ ጉዳይ ጾታ ርክብ እውን ክትርዳኣኒ ንዓኣ እውን ብዘየጭንቕ
ንዓይውን ናይ ምንጻግ ስምዒት ከይተሰምዐኒ ክንገብሮ እንተኽኢልና ብሓደ ክንነብር ከም እንኽእል ደምደምኩ። ኣነ ክሳዕ ዘፍቀርክዋ ኣብ ልዕሊኣ ስምዒት ክሳዕ ዘለንን ንዓይ ምስኣ ምንባር ከም ዘይከብደንን ፈለጥኩ። ኣነ ከፍቅራ ክሳዕ ዝኽኣልኩ ንሳ ስለ ዘየፍቀረትኒ ንሳ ደኣ ተፈጥራዊ ፀገም ናይ ኣንጻራዊ ፍቕሪ ስለ ዘለዋ ነቲ ኣብ ዓለም ዝጠዓመ ፍቕርን ፆታዊ ርክብን ስለ ዘየጠዓመት ክሓዝነላ ጥራሐይ ዝነበረኒ ልዕለይ ንኻሊእ ተፍቅር እንኳ ኣይምኾነት እምበር እዚ ስንነብሳ ጥራሕ እያ ትጎድእ ዘላ ብምባል ካብ ልቢ ሓዘንኩላ። እውን ኣነ ናይ ፍቕሪ ሃብታም እየ ንሳ ግን ስለ ዘይተፍቅር ቅርደንገጽኩላ። ብሰንኪ ተፈጥራዊ ፀገማ ምግዳፈይ እውን ንነብሰይ ወቒሰ ብጣዕሳ ተገረፍኩ። ደው ኢለ እውን ንገዛ ክትምለስ ሓበርክዋ። ምኽንያት እውን ሓተተትኒ ኣሕፅር ኣቢለ እውን ክዳውንቲ ክጠርኒፍክ ጥራሕ ምፂ ብሓደ ክንነብር ኢና በልክዋ። ንገዛ ምስ መፀት ኩሉ ነገር ኮፍ ኣቢለ ረዳእኽዋ። ቴድሮስ ኣዝኻ ሕያዋይ ሰቢኻ በለትኒ። ንዘለኣለም ሕያወይቲ ሓፍትኻን ሰበይትኻን ኮይነ ከገልግለካ እየ። ዝልግሰልካ ፆታዊ ፍቕሪ እኳ ተዘይብለይ ከም ዓበይ ሓበይን ሰብኣየይን ግን ክሳብ ዕለተ ሞተይ ክኽብረካ እየ ብምባል ኣብ ፆታዊ ርክብ ንዓይኒ ክትሕጉስ ዝከኣላ ከም እትገብርን ናብ ሓኻይም ከድና ነዚ ሕማም ንምፍዋስ ወይ ድማ ምስ ሕማም ክልቴና ከይተሳቐና እንነብረሉ ሜላ ክሕብሩና ኣብ ስምምዕ በጻሕና። ልዕሊ ኩሉ ድማ መንፈስናን ሓይልናን ንሕና ብቕንዕና እንተተደጋጊፍና ሓዳር ጌርና ክንነብር ከም ዘይከብደና ኣብ መደምደምታ በጻሕና። ብውሳኔ ዝጠዓስ እኳ እንተዘይኮንኩ ሰብ ብዘይ ፆታዊ ፍቕሪ ክነብር ይኽእል ዶ ይኸውን? ጽባሕ ንግሆ ካብ ኣዝሰኣንክዎ ካብ ካልኦት ንምርካብ ብዝሙት ይማራሳሕ ዶ ይኸውን እንዳበልኩ ምጭናቕሲ ኣይተረፈንን። ውሳኔ ከመይ ረኣኹሞ? ንሰብ ክጥዕሞ ኢለ ንነብሰይ እናሃሰኹ ኣብ መጻኢ ዘጠዓሰኒ ውሳነ ደ ወሲነ ወይስ ጽባሕ ንግሆ ዝሕጉሰንን ዘቕስነንን የወሲነ? ካብዛ ዛንታ ብዙሓት ክትመሃሩ ተስፋ እናገበርኩ ምኽርኩም ክትልግሱለይ ብትሕትና ይሓትት። ሓውኩም ቴድሮስ የቕኒየለይ። ሮማንቲክ ሴክሹዋል